أملاك أبراهام ونبي موسى أملاك أبراهام ونبي موسى أجاست عالم قدست سلاسي تمسكنوا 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 تبل على نفسي بوداسي أملاك أبراهام ونبي موسى أملاك أبراهام ونبي موسى أجاست عالم قدست سلاسي تمسكنوا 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 تبل على نفسي بوداسي بسم سلاسي بسم آب وولد ومنفس قدوس أحدو أملاك آمين. سلام እግዚአብሔር አምላክ ምስኩላትኩም ይኹን። ስድራ እግዚአብሔር አምላክ ከመይ ሓዲርኩም? ኣነ እግዚአብሔር ይመስገን ክብሪ ይስፋሕ መድኃኔዓለም ኣቦይ ልዑል እግዚአብሔር አምላኽና ክሳብ ሰዓት እዚኣ እትጸንሕ እትቆም እስትንፋስ ዓዲሉ ብጸጋን ብጥዕናን ስለዘጽንሐናን ዘዓቀበናን ክብርን ምስጋናን ኣምልኮን ውዳሴን ንዘላለም ንዕኡ ይኹኖ። ከምኡን ነተረድእቲ ህሊና ቅድስተ ቅዱሳን ንጽሕተ ንጹሓን ወላዲተ አምላኽ ወላዲተ ቃል ዝኾነት ቅድስቲ ኪዳነ ምሕረተይ ወዳ ብዝሃባ ክብሪ ክብርን ምስጋናን ውዳሴን የብጽሕያ። ከምኡን ኩሎም ቅዱሳና ከከም ማዕርጎም እግዚአብሔር አምላኽና ብዝሃቦም ቃል ኪዳን ብዝሃቦም ጸጋ ክብሪ ክብርን ምስጋናን ንዘላለም ንዕኦም ይኹን ኣሜን። ታሕሳስ 10 ናይ ዕለቱ ዝጽለ ዝንበብ ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ። ጸሎትን ሓለዋን ተራዳእነትን ናይ ቅዱሳን ደሞ ይረክብ። ዝክረ ጻድቅ ለዓለም ይህሉ ዝኽሪ ናይ ጻድቅ ንዓለም ይዝነብር ኣሜን። 10 ታሕሳስ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ቅዱስ ሳዊሮስ ሊቀ ጳጳሳት 10 ታሕሳስ በዛ መዓልቲ እዚኣ ናይ ክቡር አቦ ሊቀ ጳጳሳት ዘሃገረ አንጾኪያ ቅዱስ ሳዊሮስ ስጋኡ ካብ አንጾኪያ እስክንድርያ ወጻኢ ናብ ዘላ ደብረ ዝጋግ አምጽኡ። እዚ ቅዱስ አቦ ድማ ኣብ ውሽጢ ሃገረ ሰሓ ኣብ እንዳ ፈታዊ አምላኽ ዝኾነ ድራታኦስ ተባሃለ ሰብ ምስ ዓረፈ እዚ ቅዱስ ሰብ ብመርከብ ምስ ምእመናን ሰባት ናብ ደብረ ዝጋግ ኣፋነዎ። ብዓቢ ባሕሪ ዳ ኣምበር ብንእሽተይ ሩባ ንኸይከይድ ብድሕሪኡ እውን ናብ ወደብ ንኸይወፁ ድማ ኣዘዞም። ናብ ደቡባዊ ባሕሪ ቅርጣስ ምስ በጽሑ ድማ ናይዚ ቅዱስ ስጋ እውን ምስኣቶም እናሃለወ ናብ ኣንፈት ምዕራብ ቁርብ ምስከዱ እቲ ማይ ውሕጅ ብምዃኑ ንመርከቦም ክሽከም ዝኽእል ነገር ኣይረኸቡን። ነታ መርከብ እናጎተቱ ድማ ሓያል ጻዕሪ ጻዕሩ። መርከቦም ንድሕሪት ንኽምልሱ ሓሲቦም እውን ኣይተኻለሙን። ሓዘኑን ተከዙን ደንገጹውን ጥበቦም እውን ጠፍኦም። መፍቀሪ ሰብ እግዚአብሔር ንደቂ እስራኤል ካብ ቅድሚ ጸላእቶም ዝሰወሮምን ውሽጢ ባሕሪ ኤርትራ መንገዲ ከፊትሎም ዘሕለፎምን ንሱ ካብ መለካውያን ዝኾኑ ዓላውያን ሰባት ናይዚ ቅዱስ ስጋ ሰወረ። ንሳቶም ድማ ብህይወት እናሃለወ ይጸልእዎ ስለዝነበሩ ብድሕሪ ሞቱ እውን ከምኡ ይጸልእዎ ነበሩ። ቃሉ ኣልባቦም ከም ሰይፊ ዝመትር ኮይኑ እዩ እሞ ብድሕሪ እዚ ድማ እግዚአብሔር ካብ ተኣምራቱ ገለጸ። ነታ መርከብ ድማ ብልዕሊው ሕጅ ማይ ናብቲ ዝኸድዎ ዘለው ወደብ ክሳዕ እትበጽሕ ን7 ምዕራፍ ዝኣክል ንኽትከይድ ገበራ። ከምኡውን ተሸኪሞም ናብ ደብረ ዝጋግ ኣብጽሕዎ። ካብ ከተማ እስክንድርያ ውፅእ ኢላ ኣብ እትርከብ ዝጋግ ኣብ እትበሃል እቲ ሃፍታም ድራታኦስ ድማ ኣብ ዝሃነጻ ቤተ ክርስቲያን ኣቐመጥዎ። እግዚአብሔር ካብ ብህይወቱ እናሃለወ ድሕሪ ሞቱ ብዝበለጸ ኣዕበይዎ እዩ እሞ እግዚአብሔር ካብ ስጋኡ ብዙሓት ተኣምራትን መንክራትን ገበረ። ብፍላይ ብህይወቱ እናሃለወ ዝወደቐት ሓንቲ ስኑ ነበረት እሞ ሓደ ናይ ደብረ ዝጋግ መነኮስ ከዓ ወሲዱ ባህሪ ጨርቂ ጠቕለላ። ንሕሙማት ህዝቢ ድማ ፈውሲ ኮነት። ንሳቶም እውን ናብ እስክንድርያ የውፅእዋ እሞ ኣብ ልዕሊ ድውያን ይቐመጥዋ። እቶም ድውያን ከዓ ይሓውዩን ይፍወሱን ነበሩ።
ንእግዚአብሔር አምላኽና ምስጋና ይኹን ንዓና እውን በዚ ጸሎት እዚ ቅዱስ አባ ሳዊሮስ ይምሓረና በረኸቱ እውን ምሳና ትንበር ንዘለዓለም ዓለም አሜን። አርኬ ድማ ከምዚ ይብል ሰላም ለብጽሐተ ሥጋ ከበዕለተ ዛቲ ውስተ ደብረ ዝጋግ ተሃሉ እስመ አምጽኡ ከላቲ ዕልዋነ ሳዊሮስ በሰይፈ ሃይማኖት ነሳቲ ወእንተ ወድቀት በህይወትከ አስናኒከ አሃቲ ፈውሰ ህሙማን ኮነት እስከ ዮም ይእቲ። ቅዱስ ታውፋኒዮስ ሊቀ ጳጳሳት ከምኡውን በዛ መዓልቲ እዚኣ መበል 60 ሊቀ ጳጳሳት ሃገረ እስክንድርያ ዝኾነ ቅዱስ ታውፋኒዮስ ሊቀ ጳጳሳት አዕረፈ። እዚ ቅዱስ አቦ ን40 ዓመትን 6 ወርሕን ኣብ መንበረ ቅዱስ ማርቆስ ወንጌላዊ ኮይኑ ብቅድስና ዘመሓድር ዝነበረ ቅዱስ አቦ እዩ። ብድሕሪ እዚ ግና ብዙሕ ክርስቲያናዊ ቅድስናን ተኣምራትን ይገብር ስለ ዝነበረ ብመናፍቃን ተቐቲሉ ሰማዕትነት ዝተቐበለ ቅዱስ አቦ እዩ። ጸሎትን በረኸትን ምስ ኩልና ትኹን አሜን። ሰላም እብል ለታውፋኒዮስ በህቁ እምህልቁ ጳጳሳት ሃልቁ ዘምስለ ሳዊሮስ አብ ወኒቆላዎስ ልጽቁ ያንቀሃኒ እምንዋምየ ወያንስአኒ በጽድቁ እስመ መዋዕልየ ኩሎሙ በሃኬት ሃልቁ ይብል በረኸት ይሕደራና። ቅዱስ ኒቆላዎስ ከምውን በዛ መዓልቲ እዚኣ ኤጲስቆጶስ ዘሃገረ ሜራ ቅዱስ ኒቆላዎስ አዕረፈ። እዚ ቅዱስ አቦ ሽም አቡኡ ኤጲፋኒዮስ ሽማዲኡ ድማ ዮና ይበሃሉ። እዞም ቅዱሳን ተዝራቤት እዚኦም ካብ ዝምርዓው ንብዙሕ ዓመታት ዝኣክል ውላድ ዝበሃል ኣይነበሮምን። ብጾምን ጸሎትን እናለመኑ ንጹህ ምጽዋት እናሃቡ ድማ ንእግዚአብሔር አምላኽ ምውላድ ክህቦም ይምህለልን ይጽልዩ ነበሩ። ዝለመንካዮ ዘይከለ እግዚአብሔር አምላኽ ዝጸለኻዮ ጸሎት ዝሰምዕ እግዚአብሔር አምላኽ ድማ ኣብ እዋን እርጋኖም ውላድ ሃቦም። ነዚ ውላድ ምስ ወለዱ ድማ ኒቆላዎስ ኢሎም ሰመይዎ። ህፃን ኒቆላዎስ ካብ ህፃንነቱ አዲኡ ምስ ወፀ ካብ ማህፀን አዲኡ ምስ ወፀ ን2 ሰዓት ዝኣክል በተኣምራት እግዚአብሔር ቆይሙ ጠጠው በለ። ጡባደ ክጠቡ እንከሎ ድማ የማናይ ጡባ ጥራይ ይጠቡ ነበረ። ቅዱስ ኒቆላዎስ ብዘይካ ማይ ድጋም ካልእ ማይ ኣይሰትን ነበረ። ቅዱስ ኒቆላዎስ ኣብ ግዜ ረቡዕን ዓርብን ክሳብ ሰዓት 3 ናይ ኣጋምሸት ጡባ አዲኡ ከይጠበወ ይውዕል ነበረ። ክሳብ ዝዓቢ ድማ ወለዱ ቃል እግዚአብሔር አምላኽ እናስተምሃሩ ኣዕበይዎ። ዝተረፈ ቃል እግዚአብሔር ንኽምሃር ድማ ንሓደ መምህር ሃብዎ። ተማሂሩ ድማ ግብረ ዲያቆን ተቐበአ። ትምህርቲ መነኮሳት ተማሂሩ ድማ አልባሰ መላእኽቲ ምንኩስና ለበሰ። ኣብ እምነት ናይቲ ደብሪ ኮይኑ ድማ ንብዙሕ ዓመታት በትሕትና ኣገልገለ። ልብሲ ምንኩስና ምስ ለበሰ ድማ ወዲ 19 ዓመት ምስ ኮነ ማዕርገ ክህነት ተሸመ። ካብ እግዚአብሔር አምላኽ ድማ ድውያትን ሕሙማትን ክፍውሰሉ ዝኽእል ዓብይ ጸጋ ተዋህቦ። ብዙሓት ድማ በቲ ዝገብሮ ዝነበረ ተኣምራትን ይሓውዩን ይመሓሩን ይፍወሱን ይድሕኑን ነበሩ። ኣብ ሓደ ዓዲ ሓደ ሰብኣይ ነበረ። ክምርዓዋ ዝቐረባ 4 ኣዋልድ ድማ ነበራኦ። ድኽነት ስለ ዝነበሮ ግና መምርዓዊአን ዝኸውን ትሕዝቶ ኣይነበሮን። ሰይጣን ድማ ከምዚ ዝብል ሓሳብ ኣብ ልቡ ኣሕደረሉ። ነዘን 4 ደቁ ቤተ ዝሙት ክኸፍተለን ከም ዘለዎ ሰይጣን ክፉእ ዝኾነ ምኽሪ ኣብ ልቡ ኣሕደረሉ። እተን ኣዋልድ ድማ ዝሙት እናፈጸማ ገንዘብ ከምጽኣሉ ሓሰበ። ብድሕሪ እዚ መንፈስ እግዚአብሔር አምላኽ ንቅዱስ ኒቆላዎስ ኣተንስኦ እሞ ቅዱስ ኒቆላዎስ ድማ ብለይቲ ተንሲኡ ካብ ቤት አቡኡ 100 ዲናር ወርቂ ወሲዱ ኣብ ኣፍደገ ናይቲ ኣዋልድ ዝነበራኦ ሰብኣይ ኣቐሚጥዎ ከደ። እቲ ሰብኣይ ድማ ንጎ ተንሲኡ ማዕጾ ቤቱ ምስ ከፈተ ነቲ 100 ዲናር ወርቂ ረኸበ። ኣዝዩ ዓብይ ሓጎስ ድማ ተሓጎሰ። በቲ ወርቂ ገይሩ ሸይጡ ድማ ንብረት ዓዲጉ ነታ በኹር ጓሉ ኣመርሓዋ። መሊሱ ድማ ንኻልኣይ ግዜ ቅዱስ ኒቆላዎስ
100 ዲናር ወርቂ ብለይቲ ኣብ ኣፍደገ ገዝኡ ዝገበረሉ እቲ ሰብኣይ ድማ ነቲ 100 ዲናር ወርቂ ኣልዒሉ ነታ ካልእቲ ጓሉ ኣመርዓዋ ድሕሪ ቁርብ እዋን 3 ግዜ ድማ ቅዱስ ኒቆላዎስ ብለይቲ 100 ዲናር ወርቂ ኣብ ኣፍደገ ናይቲ ሰብኣይ ኣቐመጠሉ ጓሉ ድማ ነዚ ነገር እዚ መን ይገብሮ ከም ዘሎ ንኸትርኢ ለይቲ ምድሪ ቀልጢፋ ተንሰት ኣቡኣ ድማ ምሳኣ ተንሰአ ቅዱስ ኒቆላዎስ 3 ግዜ 100 ዲናር ወርቂ ኣብ ኣፍደጊኡ ዝገበረሉ ቅዱስ ኒቆላዎስ ምዃኑ ድማ ረኣዮ እሞ እናተሓጎሰ ናይ ኣኽብሮት ስግደት ሰገደሉ ከምዚ ድማ በለው ኣባ ኒቆላዎስ ንስኻ ብሓቂ ቅዱስ ሰብ ኢኻ ሰማያዊ ኣምላኽ ድማ ምሳኻ ኣሎ ምክንያቱ ንዓይ ንስኻ ነዘን 4 ደቀይ ብምክንያት ዘጋጠመኒ ድኽነት ናብ ዝሙት ሓጢያት ከዋፍረን ሓሲበ ነይረ ግናኸ ዓብዪ ሓጢያት ካብ ምግባር ዘድሓንካኒ ንስኻ ኢኻ እሞ በለው ሽዑ በቲ ቅዱስ ኒቆላዎስ ዝሃቦ ወርቂ ገይሩ ንኹለን ደቁ ኣመርዓወን ከምኡውን ቅዱስ ኒቆላዎስ ንብዙሓት ጸላኢ ሰናይ ዝኾነ ዲያብሎስ ሓዲርዎም ንዝነበሩ ህዝቢ ጸሎት ጸልዩ ኣሕወዮምን ነቶም ሰይጣናት እውን ኣሳደዶምን ከምቲ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ዝባረኾ እንጀራ ዝብርክት ዝነበረ ቅዱስ ኒቆላዎስ እውን ዝነበሮ ሕብስቲ ኣበርኪቱ ጸልዩ ብዙሕ ህዝቢ ይምገብ ነበረ ቅድሚ ኤጲስቆጶስ ክኸውን ምሻሙ ድማ ክሽየም ምዃኑ ኣብ ዓብዪ ወንበር ከም ዝቕመጥ ቅዱስ ራእይ ረአየ ኣዴና ቅድስት ድንግል ማርያም ወላዲተ ኣምላኽ ድማ ብራእይ ተገሊጻ ኣብዚ ወንበር እዚ ተቐመጥ እዚ ቅዱስ ልብሲ ድማ ልበስ በለቶ ብድሕሪ እዚ ኤጲስቆጶስ ዝሃገረ ሜራ ዓረፈ እሞ ናይ ሃገር ሮሜ ዝነበረ ሊቀ ጳጳስ ንኹሎም ኤጲስቆጶሳት ኣኪቡ ንቅዱስ ኒቆላዎስ ኤጲስቆጶስ ከሽየም ምዃኑ ነገሮም እሞ ምስ እግዚአብሔር ኣምላኽ ተዘራረቡ ንቅዱስ ኒቆላዎስ ኤጲስቆጶስ ኮይኑ ተሾሞ ብድሕሪ እዚ ንጉስ ዲዮቅልጥያኖስ ነገሰ እሞ ኣብያተ ጸሎት ይተዓጸዋ ኣብያተ ጣዖት ይከፈታ ኩሉ ሰብ ድማ ናብቲ ኣነ ዘዳለኽዎ ጣዖት ይስገድ ዝብል ኣዋጅ ኣመሓላለፈ ብድሕሪ እዚ ቅዱስ ኒቆላዎስ ኣብ ኩሉ ቦታታት እናኸደ ህዝቢ ናብ ጣዖት ከይሰግድ የስተምህር ነበረ ንጉስ ዲዮቅልጥያኖስ ድማ ነዚ ሰሚዑ ሒዙ ንቅዱስ ኒቆላዎስ ኣብ ቤት ማእሰርቲ ኣእትዩ ኣሰሮን ኣሳቀዮን ንቅዱስ ኒቆላዎስ ድማ መንፈስ ቅዱስ ዘይተፈለዮ ነቲ ብንጉስ ዲዮቅልጥያኖስ ዝወርዶ ዝነበረ ፈተናታትን ስቅያትን ብሓይሊ እግዚአብሔር ኣምላኽ ሰዓሮ ድሕሪ ብዙሕ ዓመታት ድማ ንጉስ ዲዮቅልጥያኖስ ጠፊኡ እግዚአብሔር ኣምላኽ ዝባረኾ ንጉስ ቆስጠንጢኖስ ጻድቅ ነገሰ ንኹሎም ኣብ ቤት ማእሰርቲ ዝነበሩ ኣገልገልቲ ቅድስቲ ኦርቶዶክሳዊት ተዋህዶ ሃይማኖት ድማ ካብ ቤት ማእሰርቲ ኣውፂኡ ነፃ ለቐቖም ብድሕሪ እዚ ኣቦና ቅዱስ ኒቆላዎስ ኣገልግሎት ትምህርቲ ሃይማኖት መሃቡ ቀጸለ ኣብ ግዜ ኣርዮስ ዝኸሓደሉ እዋን ድማ ምስ እቶም 318 ርቱዓነ ሃይማኖት ቅዱሳን ኣቦታት ኮይኑ ንኸሓዲ ቅዱስ እምነት ዝኾነ ኣርዮስ መኺሩ ቅዱስ ቃል ነጊሩ ረትዖ ኣርዮስ ግና ካብ ስሕተቱ ምምላስ ኣበየ ብድሕሪ እዚ ድማ ኣቦና ቅዱስ ኒቆላዎስ ዝርከቦም 318 መራሕቲ ሃይማኖት ብሓባር ኮይኖም ንኸሓዲ ኣርዮስ ኣወገዝዎ ብድሕሪ እዚ ኣቦና ቅዱስ ኒቆላዎስ ብዙሕ ዓመታት ብቅድስና ኣገልገለ ኣብ መንበረ ጵጵስና ድማ ካብ 40 ዓመት ዝበዝሕ ዘመን ነበረ ብጠቕላላ ድማ 80 ዓመት ገይሩ ብሰላም ዓረፈ ንእግዚአብሔር ኣምላኽና ምስጋና ይኹኖ ንዓናውን ብጸሎት እዚ ቅዱስ ኣቦ ይምሓረና በረኸቱ እውን ምስ ኩላትና ትኹን አሜን ሰላም ለኒቆላዎስ ዘውዱስ ዝክሩ በውስተ ሜራ ሃገሩ ተደሞ ህዝቡ ወአዝማዲሁ አንከሩ በዕለተ ተወልደ ሶበችያሁ ነጸረ መጠነ ክልኤቱ ሰዓት ቀዊሞ በእግሩ ቅዱሳን ተላስስን አልዓዛርን ከምውን በዛ መዓልቲ እዚኣ ዓመታዊ በዓል ዕረፍቲ ቅዱሳን አቦታትና ቅዱስ ተላስስን አቦና ቅዱስ አልዓዛርን ዝሃገረ ባቢሎን ወረዳ ነነዌን እዩ ይቅረታ በረኸቶም ትሕደረና አሜን አርኬ ድማ ከምዚ ይብል ሰላም ለክሙ
تلاسس كسوفة والأزار عدي بوسات إنا تقدوف عدونني ليتا أمسقرت لسان وقف كما يعمست ويتال أمسقرت قريفة وكما يدهن امتنفر تقوف برخة محضرنا قدستي سورسيت كمون بزامعالت زيا كاب كبران زمد هاجر قسطنطنية زخانت قدستي سورسيت أعرفت أذا قدستي دما نحادة ود كبر سواي تحاتيت أزي مستمعت دما نابقى مجمرتا نبيت مقدس كيدا نيجزابير كسجد فقد اللي مستملسكو دما እግዚአብሔር ከም ዝፈቀዶ ይኸውን በለቶ አቧ ድማ መጀመሪያ ናብ መጻምርትኺ እተዊ መርዓኺ ምስ ተፈጸመ ግን ምስኡ ናብ ዝደለኽዮ ከይድኪ ስእለትኪ ትፍጽሚ በላ እንሰኻኒ ንእግዚአብሔር ድንግል እንተለኹ ናብታ ቅድስቲ ቦታ ከይደ ንኽጽሊ መብጻሓት እየ ቃለይ እንተ ዓጺፈ ድማ እግዚአብሔር ክቁጣዕ እዩ በለቶ ብድሕሪ እዚ أبوها مساقلقلتين 300 مساقلقلتو 300 دينار ورقن أفانوا بدحرزي جن نابناي قبصاويان قدام كيدا حدا منكوس رخيبا كتمنكوس كم اتدلي ناقراتو فقاد اكزابير يكون بلا بدحرزي نقول قوتا تساليما مستملست نابتي أرقاوي منكوس كيدا أبع 10 عمتا منكوست اتي 300 دينار اون نستتقمو نخهبهم هابتو نابز مسلا نختكيد دما أفانوا ناب حدا بوتا قيدا دما نعسران شوعاتنا عامتات أو حانتي قدقاد كوينا بصومن بسألوت نبرد عرفتا مسبت حقن حدا سيلاس استبهالك الشي نقداماوي عاركو كركب نبرخا مسيو نعاركو سانو نعوم انت كلش كالو دما نقدستي سورسي رخبا بحادث اليوم دما شعو أعرفت عبتا قدقاد اتياء دما قبرا قد لأون صحافلا نكزابير أملخنا مسكانا يخونو نعنا أون بصلوت إذا قدستي عدو يمحارنا برخة أون مسكولاتنا تنبر نزل عالم آمين سلام لسورسيت ذا قسطنطنية هاجرة እግዚአብሔር እንተ አፍቀራ ህየንተ አልባስ ዘክብር አልባሰ ሰቅ ገቢራ ነበረት ውስተ በዓት እንበለ መኑሂ ያእምራ ኑሃ ዓመታ 7 ወእስራ ከምኡውን በዛ መዓልቲ እዚኣ ናይ ቅዱሳን አባ ጥዋሽ ሜልዮስን ተውፊያን መዘከርቶም ዕረፍቶም እዩ نجزابير أملاخنا مسكانا يخنو نعناون بصلوت إزم قدسان يمحارنا نزال عالم آمين تحساس 10 تخبير مزوعلو نعمتاوي قدسان بعلات قدس نيكولاوس ليك قدس ساويروس زعان صوكيا قدستي سورسيت قداماويت قدس طواش هصب قدسان تلاسسنا الأزار ورحاوي بعلى دما قدس ناتنائيل حواريا أونا ملكا كريستوس قدس يعقوب حواريا ولد الفيوس قدستي إلاني نجست قدس إسا مسكال عابي قدس قسطنطنيوس آمين زوجة غازنة أبا قال كونه زي ما فيدل بقى قدسان تقوى الملائكة تعرملي زوجة غازنة أبا كله تعرملي بقرسان ملائكة كيو آمين سنكسار دسمع زنبب فقر قويتا أولب ويعنبب حالوان صلوتن ناي قدسان دما يركب ذكرى صادق لعالم يهلو ذكرنا صادق نعلم يسنبر آمين وسواد لك جابير ولولادتو دنجل ولمسكلو كبر آمين ليكن